كورونا فيروس أبلعلي 43 هجرات أفريقيا ترايو إثيوبيا مسففح كورونا فيروس نمكتا دوباتا كم زعزوت أفريقيا شغلت كورونا فيروس أبحيالو هجرات أفريقيا ناي عداقا من مزبال كفتر مجمارو تحبيرو سلام كبرات سمعتنا أزي كابكتما باريس زفنو دمت ريدي إرنايو نايلومي سولوس 24 مقابيت كرتشان 20 فنونا يفلمالو مكتالكم بخبر نعدم راديو إرنا زينب بزرزر كورونا فيروس 43 هجرات أفريقيا كم زترايه ودبت عن عالم أفليتو اتودب 23 مقابيت أبزرقوح مقلتي أبزان هجرات ملكتات نايسترأيهم بزح سبات شحن 396 كم زبتحه تقيسو بزي كازي أبزنبابي النيجيريان بسنكي كورونا فيروس كلت سبات كم زموتو تحبيرو أب نيجيريا بسنكت حمام زموت سب ود 7 عامت أبوك خون كله أب زنبابي جنا ود 3 عامت من سيو بفلا أب زنبابي زموته ود 3 عامت غازيتنيا نتي كورونا فيروس نقولعن من اسياتن ايتك عني زبل بحيال وجنات كغرب صنحس نموغوت افريس والله كورونا فيروس بزياده عدمن زدفون نايتعنا صقم نصنحومن بزياده نموت زبصح اكو انتخونه كل سب معربه فيروس كتقع خمس خيلهم كيلاتات حكمنا زطنقو ኢትዮጵያ ምስፈፋ ኮሮና ቫይረስ ንምግታእ ዶባታ ከም ዝዓጾት ማዕከናት ዜናት ሃገር ሓቢረን እታ ሃገር ብነፈርቲ ንዝኣትዉ ገያሾውን ብወጻኢታቶም ን14 መዓልታት ክትውሽብ ምዃና ኣፍሊጣ ናብ 30 ሃገራት ዝካየድ ናይ መጓዓዝያ በረራታት እውን ደው ከተብሎ ወሲና ኮሮና ቫይረስ ናብ ሃገራት ኣፍሪቃ ብዝቀላቐለሉ ዘሎ እዋን ኣብዚ ሃገር ከቢድ ናይ ጥዕና ቆጠባን ፖለቲካን ቅልውላው ከይፈጥር ተሰጊሎ ኣብ ቀርኒ ኣፍሪቃ ዝበዝሐ ምልክታት ዝሕማም ዝተረኣያ ኢትዮጵያ ኮይና ኣስታት 10 ከም ዝበፅሐ ይጥቀስ ምስ ኢትዮጵያ ትዳብ ኤርትራውን ነቲ ኩነታት እናተኸታተለት ነትወስዶም ዝጉምታት መግለጺታት ኣብ ምዝርጋሕ ትርከብ ኣብ ኤርትራ ከም ለይታው ትሊት ዝኣመሰለ ንምዝንጋዕ ዝግበር ምትእኻብን ኣድላይ ዘይኮነ ካብ ናብን መገሻታትን ደው ክብል ተሓቢሩ እኳ እንተሎ ህዝቢ ብጻዕቂ ዝእከበሉ ከም ኣብያተ ማእሰርቲ ዕዳጋን ካልእን ኣብ ዝኣመሰለ እንታይ ዓይነት ስጉምቲ ክውሰድዮም ዝተፈልጠ ነገር የለን ኣብ ኤርትራ ብመንገዲ ማዕርፎ ነፈርቲ ስመራ ዝኣተዉ 10 ሰባት ከም ዝተወሸቡ ዝፍለጥ ኮይኑ ምልክታት ሕማም ዝተራእዮ ግና ሓደ ሰብ ጥራይ ምዃኑ መንግስቲ ኣፍሊጡ ምስ ምስፍሕፋሕ ኮሮና ቫይረስ ተታሒዙ ኣብ ሓያሎ ሃገራት ኣፍሪቃ ናይ ዕዳጋ ምዝባል ይኸትል ከም ዘሎ ምንጭታት ዜና ካብ ዝተፈላለዩ ሃገራት ሓቢረን ብፍላይ ከም ምግቢ ዝኣመሰሉ ሃለኽቲ ነገራት ህዝቢ ብብዝሒ ክሽምቶም ይርአ ብምህላው ነጋዶ ክሓብእዎን ብዝተዓጻጸፈ ዋጋ ክሸጥዎን ምጅማሮም እዩ ዝግለጽ ዘሎ ኣብ ኤርትራ እውን ተመሳሳሊ ክስተት ስለ ዝተረኣየ መንግስቲ ተሪር ስጉምቲ ክወስድ ምዃኑ ዘጠንቀቕ መግለጺ ኣውፅኡ ኣብ ርእሲ እዚ ኣብ ሓያሎ ሃገራት ኣገልግሎታት ሆቴል ኣብያተ ምግብን ካልእ ትካላትን ብኸቢድ ክህሰብ ምጅማሩ ቁጠባ ሓያሎ ሃገራት ኣፍሪቃን መነባብሮ ህዝብን ክህሰ ከም ዝኽእል ትንታነታት ይወሃቦ እዚ ንሓያሎ ናይ ቁጠባ ዓርሞሽሽ ዝኾና ሃገራት ዓለምና እውን ናብ ከቢድ ቁጠባዊ ቅልውላው ሸሚሙ ዘሎ ኣህጉራዊ ሓደጋ ጥዕና ብፍላይ ንኸም በዓል መንገዲ ኣየር ኢትዮጵያ ዝኣመሰለ ዓበይቲ ንግዳዊ ትካላት ኣፍሪቃ ብኸቢድ ካህስዮ ምዃኑ ተገሚቱሎ እቲ መንገዲ ኣየር ሓያሎ መገሻታት ብምስራዙን ኣስታት 20 ነፈርቱ ደው ብምባለንን ናይ ኣስታት 190 ሚልዮን ዶላር ክሳራ ኣጋጢሞ ይርከብ ኢትዮጵያ ካብ ኣገልግሎታት ሆቴልን ቱሪዝምን ዝርከብ ኣታዊታት ባስታት ፍርቂ ምንቁልቋል እውን ተሓቢሩ ዝኸበርኩም ሰማዕትና ዜና ኣብዚ ተፈጺሙሎ ቀጺሉ ብኣቶ ክብሮም ዳፍላ ዝዳሎ ኣተኩሮ ኣባና ጉዳያት ክስዕብዩ ምክትታልኩም ክትቀጽሉ ደጊምና ንዕድም راديو إرنا راديو إرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ከመይ ኣለኹም ከመይ ትኾኑ ክቡራን ደቂ ሃገረይ ኣብ ውሽጥን ወፃኢን ዘለኹም ኣቐዲመ ሙቕ ሰላምታይን ናይ ናፍቖት ሰላምታይን ይቕርበልኩም ሎሚ ዝዛረበሉ ኣርእስቲ ካብቲ ንሙሉእ ዓለም ኣሻቒሉ ዘሎ ሕማም ተላበድ ኮሮና ዝተበገሰ ክኸውን እዩ ብዛዕባ እቲ ሕማም ኣይኮንኩን ክዛረብ ደልየ ብዛዕባ ካብኡ ንመሃረሉ ነገር እንተልዩ ኣመሳሲለ ክዛረብ ክፍትን እየ እቲ ቀንዲ ካብዚ ብሃንደበት ንዓለም ዝዓብለለ ሕማም ክንመሃሮ ንኽእል ነገር ብዙሕ ኣለዎ ባህላ እየ እዚ ሕማም ባህርያቱ ብሃንደበት ዝመፀ ምዃኑ እዩ ክበሃል ይኽእል ካልእ ባህርያቱ ግን
ሃንደበት ድማ ኣይኮነን ከምዚ ዓይነት ተላባዲ ሕማም ክመጽእ ከም ዝኽእል ይፍለጥ እዩ ብመንግስታትን ብዝምልከቶም ኣካላትን ዝብል ድማ ካልእ ሓቂ ኣሎ እቲ ፍልልዩ ግን ምፍላጡን ዘይምፍላጡን ዘይኮነስ ከምዚ ዓይነት ቫይረስ ክመጽእ እዩ ኢልካ ምፍላጥ ዘይምፍላጥ ዘይኮነ እኹል ምድላው ምግባርን ዘይምግባርን ኮይኑ ኣሎ እቲ ቫይረስ ንኣብነት ናይ ኣብ ኣፍሪቃ ናይ ኤቦላ መጺኡ ቅድሚኡ እውን ናይ ኤድስ ነይሩ ካልእ እውን በብግዚኡ ተቐልቂሉ ዝጠፍእ ነዚ እውን ዝመሳሰል ከም በዓል ሳርስ ዝበሃል ዝኣመሰለ ሕማማት ነይሩ ፍሉይ ዝገብሮ ነዚ ግን እቲ ሕማም ሙሉእ ኣቓልቦ ናይ ሙሉእ ሕብረተሰብ ኣብ ሙሉእ ዓለም ዘሎ ዘድልዮ ምዃኑ እዩ ዶብ ዘይፈሊ ሃብታምን ድኻን ዘይፈሊ ዓብን ንእሽቶይን ዘይፈሊ ሕማም እዩ እቲ ካልእ ዝጠቐስክዎ ግን ንገለ ሃገራት ጥራይ ኣጥቂዑ ኣብ ካልእ ሃገራት ዘይከይድ ብቐሊሉ ነቶም ሃብታማት ሃገራት ዘይጥቅዕ ንድኻታት ጥራይ ዘጥቅዕ ምዃኑ እዩ ትፍልልዩ እዚ ኮሮና ቪሩስ ወይ ቫይረስ ዝበሃል እምበኣር ባህሪኡ ንሙሉእ ሕብረተሰብ ኣብ ዘለዎ ይሃሉ ሃብታም ይኹንካ ናብ ሓደጋ ዘእቱ ምዃኑ እዩ እዚ ኣምር እዚ ተረዲኦሞ ዶ ጸኒሖም ነይሮም መንግስታት ዝብል ሕቶ እዩ ሕጂ ዝመጽእ ዘሎ ምክንያቱ ብገለ ሃገር ምስ ጀመረ እቶም ካልእ ሃገራት ጽባሕ ናባና ክመጽኡ ኢሎም ምድላው ዘይምግባሮም እዩ ንምንታይ ቀዲምና ብዛዕባ እዚ እኹል ምድላው ዘይገበርና ዝብል ክሲ ናብ ዝተፈላለዩ ሰበስልጣንን መንግስታትን ብህዝቢ መጽእ ኣሎ ኣብ ካልእ ሃገር እዚ ክግበር ከሎ ንሕና ንስዕስዕ ነርና ንፃወት ነርና ነቃልሎ ነርና ከም ዜና ጥራይ ሕልፍ ንብሎ ነርና ዝብል እዩ እቲ ሕማም ኣመጻጽኡ ድማ ኣብ ውሽጢ ሳምንታት እዩ ተላቢዑ ኣብ ውሽጢ ዓመታት ኣይኮነን ኣዋርሕ ኣይኮነን ስለዚ ንበል ብቻይና ስለ ዝጀመረ ኣብ ቻይና እዚ ኩሉ ክቃለሱ ከለዉ ንሕና ስለምንታይ ኢና ብዛዕባኡ ፈሊጥና ምድላው ዘይገበርና ምክንያቱ ከምኡ ጌርና እንተንኸውን እቲ ምልባዕ ኣብ ከምዚ ሕጂ ዘለዎ ደረጃ ኣይመብፅሐናን ዝብል እዩ እዚ መን እዩ ዝብል ዘሎ ክብለኩም ከለኹ እቶም ሰልጢና ዝብሉ ማዕቢልና ዝብሉ ሃገራት ኤውሮፓን ኣሜሪካን ምዕራባውያንን እዩ ኣፍሪቃውያንን ወይ ድሑር ምዕባለ ኣለዎም ዝበሃሉ ሃገራት ኣይኮኑን ሕጂ ብዛዕባ እዚ ዝዛረቡ ዘለዉ እምበኣር እታ እንኮ ትምህርቲ ክረኽባ ንኽእል ዝብላ እኹል ምድላው ጌርካ ምጽናሕ ንሓደ ኣሸበሸብ ክመጽእ ክእል እዩ ትብሎ ሕቶ ምዃኑ ንዓይ ኩሉ ሻዕ ዘሻቕለን ሕቶ እምበኣር ኣብ ኤርትራ ንድሕሪ ኢሳያስ ምድላው ይግበር ደሎ ዝብል ኩሉ ሻዕ እውን ይዛረበሉ እየ እዚ ስርዓት እዚ ይጽይቕ ኣሎ ዝበሃል ግፍዒ ኣብ ህዝቡ ገይሩሎ ንዓመታት እንዳበልና ንደጋግሞ ኣለና እቲ ዝዓበየ ሓደጋ ንህዝቢ ኤርትራ ዘንጸላልዎ ዘሎ ግን ንሱ ምስ ከደ ነቲ ዝመጽእ ኩነታት ናብ ጥጡሕ ክነብጽሖ እኹል ምድላው ንገብር ዘለና ዝብል እዩ እዚ ንመን ይምልከት እንተኢልና ብቐጥታ ነተን ወይ ነቶም ዜጋታት ናይ ምምራሕ ክእለት ዘለዎም ናይ ምውዳብ ህዝቢ ክእለት ዘለዎም ዜጋታት ዝምልከት እዩ ናይ ምሁራት ክኸውን ይኽእል ናይ ምኩራት ክኸውን ይኽእል ግን ናይ ካብቲ ሕብረተሰብ ካብቲ ተራ ዜጋ ንላዕሊ ነዚ ኩነታት እዚ ተዳሊኻ ናይ ምጽናሕ ተበግሶ ክወስዱ ይኽእሉ ናብኣቶም ሓላፍነት ተጻሒኑ ኣነ እውን ካብዚኦም ሓደ ኢለ ንነፍሰይ ቆጽር ኣብዚ ናይዚ ሕማም ኮሮና ቀንዲ ምድላው ክግበረሉ ዝነበሮ ዝበሃል እኹል ሕክምናዊ መሳለጥያታት ኣዳሊኻ ምጽናሕ እቲ ሕክምና ዝበሃል በዓሉ ኣዝዩ ምዕቡል ብምዃኑ ኣብዚ ወጻኢ እንታይ እሞ ዘይገብሩ እዚኦም ትንፋስ ምስኳዕ ኣብ ዝሞተ ጥራይ እዩ ተሪፍዎም ንብል ኢና ብዙሕ ግዜ ነዚ ሕማም እዚ ግን ንሱ ኣይኮነን ኣድልዩ ነይሩ ነዚ ሕማም
أتي حصص ردئت زبحال ويكا intensive care زبحال كاب حصص ردئتون أبزل على درجة نحاد حموم مرادئي زخون نسو يقودي لهم زل intensive care وي IC زبحال سلامنتاي حدا زتتقع حموم مسمسة بعرات قريب كان قال أفاوس اندحب كان كتتصنحو أيتخيلني خا فوسس لزي بلو زحمام زي انتاي دقا ناي مستنفسي حجز سامبوو بقبو سلزي يسرح كابو وطعي أير زهبون كالقو ناي مستنفاس حجز قبرلو مسارحي زمناو مسارحي كتسكو علو لكانت حموم مالتي بعر 100 حمومات انت متيوم خا 100 مسارحي قريب كاتصنح لك شح انت خوينم دما شح لومي اتحمام 3000 4000 سبات زلكف نابزي درجة زبتصح سلازخونه كندؤ مدلاو تغيرو አይፈልጥኝ عقمهم ስለዘይ ኮና አይኮነን ዋላ 1 ሚሊዮን ቀርቡ እንተዝባሃሉ ነይሮም 1 ሚሊዮን ቀሪቦም ምጻንሑ ማለት እዩ ኣብ ነውሕ ግዜ ግን እዚ ህጹጽ ረድኤት መሳርሒ ዝባሃል ኣብ ንቡር ግዜ ብዙሕ ዘድሊ ስለዘይ ኮነ ካብ ንሓንቲ ሃገር ካብ 300 ካብ 400 ሰብ ንላዕሊ ስለዘይ ጥቀመሉ ነዚ ኮሮና ኣብ ሓጺር ግዜ ክቅርብሉ ኣይከኣሉ እምበኣር በዚ ሕማም ዝተለኽፈን ብቐሊሉ بزركب قلا مكنخان نفسه كم سعال مالتيو كحوي زيك الحبرتسب ويكفى الحبرتسب نموت تفريد له مالتيو بوز أكل معلتي ولا تنعشتو هجرات كم بعل أنا حجز له هولاند معلتي صرت حمشت سبات إسرع سبات أبيد حكمنا كله يموت له تحكمنا ولا حنتك قبر له ما يكلم بقر مسالت اتي زدلي مسالت قريب كازي مصناحيو اتي حجي بهندبت استتحزلو ويكا زي تقربولو مخنيات تقوم زلو نمعولات حجرات نستبهل مليسه دغمو عقمين ገንዘብን ስለዘይ ብሎም አይኮነን ብዛዕብኡ ሓሲቦም መደብ ገይሮም ዘይ መጽናሕ አቃሊል ካመጽናሑን አሎ ይምጻ ቫይረስ ደሓን በዚ በትጌርና ክንከናኸኖ ንኽእል ተዘይ ኮይኑ ድማ ካብዛ ሓልፍን ይሎም እዮም ማለት እዩ እዚ እቲ ዝዓበ ወቀሳ ዝመጽኦም ዘሎ እዩ ንሕና ንድሕሪ ኢሳያስ ናይ ምድላው ሕቶውን ብኸምኡ የዝርዮ ሕልፍ ዝብል ምውርዛይ ዝመስል ኣዘራርባ እዩ ካብቶም እዚ ስርዓት ኣብ ስመራ ዘሎ ምስ ወደቀ ክመጽእ ዝኽእል ሓደጋ ኣብ ልዕሊ ህዝቢ ሕልፍ ኢልካ ፍታሕ ኣለዎ ምባል እሱ እዩ እቲ ዝዓበየ ጌጋ ብደቂቕ ብዛዕብኡ እንታይ የድልዮ ኣሎ ዶ እኹል ተማኺርና ንጽናሕ እንታይ እዩ ዘሎ ተባሂልካ ዘይምጽናሕ እቲ ዝዓበየ ታሪኻዊ ጌጋ እዩ ኢለ ዝደጋግሞ ዘሎ ንኣብነት እዚ ስርዓት ምስ ወደቀ ህዝቢ መሰጋገሪ መንግስቲ ክቆም እዩ ዝብል ፈሊጥ ኣሎ ኣባና መሰጋገሪ መንግስቲ ደኣ ስቂልካ ይገበር ኢልካ ድዩ ዝግበር ሰኑይ እዚ ስርዓት ወዲቁ ሰሉስ በሉ መሰጋገሪ ንግበር ተባሂሉ ድዩ ክግበር ዝኽእል ኣይኮነን ብዙሕ ምድላው የድልዮ መሰጋገሪ መንግስቲ ምስምማዕ ናይ ዝተፈላለዩ ሓይልታት የድሊ አንጻር ዝነበሩ መራሕቲ ይኹኑ ሰባት ኣብ ሓደ ጣውላ ኮፍ ኢሎም ንሃገር ዝኸውን ነገር ናይ ምውፃእ ዓቅልን ተኣዛዝነትን ወይ ምእዙዝነትን ይሓትት እዩ እዚ ብሓንቲ መዓልቲ ኣይመጽእን እዩ በንጻሩ ዕግርግር ምስኮነ ንባእስን ንምጥርጣርን ሓድሕድ ምጥርጣርን እዩ ዘብጽሕ እቲ ብደቂቕ እንታይ ይገበር ድሕሪ ምውዳቕ እዚ ስርዓት እዚ ዝብል ሕቶ እምበኣር ቀዳማይ ኣብ ኣጀንዳና ኮይኑ ከምቲ ሕጂ ህዝቢ ንመንግስቶም ሕክምና ዝምልከት መሳለጥያታት ንምንታይ ተቐሪቡ ዘይጸንሐ ኢሉ ዘዋጥሮም ዘሎ ልክዕ ከምኡ ነቶም ዝመርሑና ዘለዉ ውድባትን ሰልፍታትን ነቶም ዝመርሑና ዘለዉ ወይ ምኽሪ ዝህቡና ዘለዉ ምሁራትን ምኩራትን ክንሓቶም ይግባእ ህዝቢ ክሓቶም ኣለዎ ትምድላው ኣርዩና
ንጽባሕ ይትጸበዩ እንታይ እዩ ዝግበር እንታይ ሓደጋታት የንጸላልወና ኣሎ ብዛዕባኡ እንታይ ይግበር ኣሎ ክንብል ኣለና ልክዕዩ እዚ ስርዓት ምስ ወደቀ ብቐሊሉ ናብቲ ሰላማዊ ዝኾነ ምስግጋር ስልጣን ክንኣቱ ንኽእል ንኸውን እዚ ግን ናይ ዕድል ሕቶ ንገድፎ ኣለና ማለት እዩ እንተዘይኮነ ኸ ኢልካ ምሕታት የድሊ ኣብዚ ወፃኢ ነዚ ኮሮና ቫይረስ ዝተገብረ ሸለልትነት እዚ እዩ ድሓን ሕክምና እንተመፅኡ ዓቕሚ ኣለና ከማና ገንዘብን ናይ ሕክምና ፍልጠትን ዘማዕበለ ኣሎ ዶ እዮም ዝበሉ ኤውሮጳን ኣሜሪካን ወይ ምዕቡላት ኢና ዝብሉ ዘለዎ ሃገራት ግን ዓብሊልዎም ሎሚ መዓልቲ ሰብ ይረግፍ ኣሎ ስለዚ እዛ ትምህርቲ እዚኣ ቀሲምናያ ክንከውን ተስፋ ገብር እቲ ካልኣይ ካብዚ ተመክሮ ናይዚ ኮሮና ክንመሃሮ ንኽእል መምርሒታት ንምውፃእ ሞያውያን የድልዩ ኻ ምዃኖም መምርሒ ናይ መንግስቲ ኣብዚ ህፁፅ ኩነታት እዚ ገበር እዛ ይገበር ኣብ ምባል ኣትዩ ኣሎ ሕጂ መንግስቲ ኣብ ኩሉ ሃገር ነቲ ተላባዲ ሕማም ናይ ምክልኻል ዓቕሚ ኣጥርዩ ኣሎ ምስ ክሳራተው ግን እዚ ሕክምና እዚ መንግስቲ ዝበሃል ብፍላይ ብመራሕቶም ዝውከል ማለት እዩ መዓልቲ ኣብ ቅድሚ ህዝቢ እንዳቀረበ እዚ ጌርና ኣለና እዚ ክግበር እዩ እንዳበለ ትእዛዝ ይሕልፍ መምርሒ ይሕልፍ ኣሎ ነዚ መምርሒ ክሕልፍ ዘኽኣሎ ግን እቲ ከቢብዎ ዘሎ ናይ ሙያውያን ዓቕሚ እዩ ሙያውያን ኣብ ዝተፀውዕዎ ግዜ ምፅእ ኢሎም እስከ ብዛዕባ እዚ መዳይ እዚ ኣማኽሩና ይበሃሉ ኣለዉ ማለት እዩ እዞም ሙያውያን እዚኦም ተወዲቦም እዮም ፀኒሖም ንኣብነት ናይ ከምዚ ናይ ቫይረስ ማሕበር ኣሎ ሓካይም ካብቲ ሓፈሻዊ ናይ ሓካይም ማሕበር ዝተፈለየ ናይ እዚኦም ዓይነት ጥራይ ማሕበር ኣሎ ዩኒቨርሲቲታት ኣሎ ሆስፒታላት ኣሎ ፍሉይ መጽናዕቲ ዝገብር ካብ መንግስቲ ገንዘብ እንዳወሰደ ዝጸንሐ ሬድዮ ኤረና ናጻ ድምፂ ኤርትራውያን ናይ ስነ ኣእምሮ ሰባት ኣለዉ ከምኡውን ናይ ህዝባዊ ኣገልግሎት ከም በዓል ሕክምናዊ ኣገልግሎት ዘማሕድሩ ማለት እዩ ክንደይ ኣምቡላንስ የድሊ ክንደይ ዓራት የድሊ ክንደይ ገለ የድሊ ዝበሃሉ ክኢላታት ድማ ኣለዉ ምስ መጽናዕቶም ነዚኦም ኩሎምን ንካልኦቱን ዘይጠቀስኩም ኣማኽሩኒ ኮፈሉ ኣብ ዝጣውላ እሞ እንታይ ክግበር ይሓይሽ እንዳበለዩ እቲ ፖለቲካዊ መሪሕነት ዝሰርሕ ዘሎ ፖለቲካዊ መሪሕነት ነዚ ናይ ሕክምና ምምራሕ ክእለት ክህልዎ ኣይክእልን እዩ ፖለቲካ ናቱ ሕክምና ናቱ ሞያ ስለ ዘይኮነ ነቶም ክኢላታት ዝበሃሉ ግን ኣበይ ከም ዘለዉ ፈሊጡ ፀዊዑ ፍርድኹም ሃቡ እንዳበለ ናቶም ምኽሪ ኣወሃሂዱ ውሳኔ እንዳገበረ ምኻዱ እቲ ዝዓበየ ትምህርቲ እዩ የኩርዕ እዩ ከነቲ ሃገር ኣለውና ድዮም ከምዚኦም ድማ ከምዚ ኢሎም ዝዛረቡ ይብል ኣሎ ዋላ እቲ ምዕቡል ንብሎ ተራ ዜጋ ሎሚ ፈልጥ ኣሎ ናይ ክኢላታቱ ዓቕቢ ብውልቂ ዝሰርሑ ክኢላታት ማለት እዩ ኣብ ኤርትራ ከይጋጥመና ንፈርሖን ዘለና መጻኢ ናይ ድሕሪ ኢሳያስ ክትንትኑን ክመርሑን ዝኽእሉ እኹላት ክኢላታት ምኩራታት ኣለውና ግን ኣይወደብናዮምን ኣይተወደበን ኣሎ እቲ ሕብረተሰብ ኣብ ዝደልዮም ግዜ ካበይ ከም ዝረኽቦም ኣይፈልጥና ናይ ቁጠባ ክኢላታት ናይ ፖለቲካ ክኢላታት ናይ ወታደራዊ ክኢላታት ካልኡን ናይ ሞያውያን ኣበይ ኣለኹም ንዑ ኣርክቡ ኣማኽሩ ግበሩ ዝበሃሉ ኣበይ ኣለዉ የብልናን እዚ ኣካል ሓደ ዓብይ ድኽመት ናይቲ ፖለቲካዊ ውድባትና እዩ ፖለቲካዊ ውድባትና ሎሚ ነቲ ድሓር ክመፅእ ዝኽእል ሓደጋታት ክከላኸሉ ዝኽእሉ ዝተፈላለዩ ሙያውያን ወዲብዎምን ፈሊጥዎምን ክጸንሕ ኣይገበረን ኣሎ ኣይንገብርን ኣለና ምድላው ውሒጅ ከይመፀ መገዲ ውሒጅ ምፅራግ ዝበሃል ቀሊል ምስላ ኣይኮነን ንሕና ከምቲ ኣብዚ ዓዲ ዝብልዎ ስረይኻ ፈቲሕካ ገና ስረይኻ ከይዓጠቕካ ከለኻ ከም ሓደጋ ዝመፀካ ዘሎ ማለት እዩ እቲ ሳልሳይ ኣስተምህሮ መሪሕነት ናይ ምርካብ ሕቶ እዩ
መሪሕነት ማለት ኣብ ግዜ ሓደጋ ሓይሊ ንህዝቡ ዘስንቕ እዩ። መሪሕነት ብህዝቢ ክእመን እንተኮይኑ መጀመርያ ተፈሊጡ ክጸንሕ ኣለዎ። መራሕቱ ኣብዚ ወጻኢ ተመሪጾም ኣለዉ፣ ይፈልጦም እዩ። እቶም ዝመረጾም መራሕቱ መራሕ መንግስቲ እንተኮይኑ መራሒት መንግስቲ እንተኮይና ትኾነኒ ኢሉ ዝመረጸ ወይ ይኾነኒ ኢሉ ዝመረጾ ህዝቢ እዩ። ኣይተፈተነን ነይሩ ግን ክሳብ ሎሚ እንታይ ዓይነት ሰብ እዮም መሪጽና ኣይፈልጡን እዮም ነይሮም። ሓደጋ ምስ መጸ ግን ዓይነት ናይቲ ሰብ ሎሚ ክፍተን ጀሚሩ። ንሕና ኸ መራሕትና መሪጽና ደለና ዕድል ስለ ዘይረኸብና ጥራይ ናይ ወረቐት መድመጺ ጌርና መራሕትና ክንመርጽ ዘይምኽኣልና ከም ምስምስ ክቁጸር የብሉን። መራሕትና መሪጽና ኣለሊና ክንጸንሕ እዋኑ እዩ። ብመን ብመገዲ ፖለቲካዊ ውድባትና ጌርና ኣብ ኤርትራ ሕጂ ኣብዚ ፖለቲካዊ ሃዋሁ ሰባት መራሕቲ ይኾኑ ኢልካ ምንጋር ከም ነውሪ ይውሰድ ኣሎ። ስልጣን ደልዩ እዩ፣ ገንዘብ ክበልዕ ኢሉ እዩ፣ ኣበይ ዝነበረ እዩ ምባል ተለሚዱ ኣሎ። ካበይ መጺኡ ኣየገድሰናን እዩ። ካብቲ ታሪክና ከም ዝመጸ ንፈልጥ ኢና። መራሕትኻ ግን ዕቱባት መራሕቲ ፈሊጥካ ምጽናሕ ክሳብ እቲ ሓደጋ ዝመጽእ እሞ መራሕትኻ መን ኣሎ ክሳብ ትብል ክትጸንሕ ሎሚ ክፍተን ዘለዎ። እዞም መራሕቲ እዚኦም ኣብዚ ሕጂ ግዜ ኮሮና ንሪኦም ዘለና ሓደ ክእለቶም ኣይኮኑን፣ ክእለቶም ጥራይ ኣይኮኑን ዘርእዩ ዘለዉ። ክእለት እንተልይዎም ጽቡቕ ክረአዩ ግን ሙሉእ ህዝቢ ክእዘዞም ዘለዎ ግዜ ኮይኑሎ። እዚ ሓደ ትምህርቲ እዩ። ኣብ ንቡር ግዜ መራሕቲ ኣብ ወጻኢ ብቐሊሉ ብተቃወምቲ ይጽረፉን ይዋረዱን ስለ ዝኾኑ ኳሊቲ ወይ ከዓ ብልጭኦም ናይ ምርኣይ ክእለት የለን። ስለዚ እቲ መራሒ ኩሉ ሻዕ ስርሑ ይሰርሕ እኳ እንተኾነ ይእዝዝ እኳ እንተኾነ ምዩቕ እንዳበለ ይሰርሕ። ስለምንታይ በዝን በትን ይመጽዎ ስለ ዝኾኑ። ኣብዚ ሎሚ ግን ኩሎም እቶም ኣንጻር ብፖለቲካ ኣንጻር ዝኾኑ ሰልፍታት ወይ ማሕበራት ኣብ ጎኒ ናይቲ መራሒ ክስለፉ ግድን ኮይኑሎ። በጃኹም ኣይኮኑን ዝበሃሉ ዘለዉ ባዕሎም ገብርዎ ኣለዉ። ኪድ ንሕና ክንግፈካ ኢና ይብሉ። ምክንያቱ ሎሚ ከምታ መእተዊ ዝበልክዎ ፍልል እዚ ሕማም እዚ ንኩሉ ፀራሪጉ ዝኸይድ ስለ ዝኾነ ናይ ኣረኣያ ናይ ፖለቲካ ዘየገድስ ንወዲ ሰብ ዘበለ ናብ ሞት ዘብፅሕ ሕማም ስለ ዝኾነ ኩሉ ካልእ ግርጭታት ካልኣዊ ኮይኑ ነቲ ኣቐዲምካ ብድሓን ግዜ ዝመረፅካዮ መራሒ ከይተጠራጠርካ ምድጋፍ እቲ ሓደ ትምህርቲ እዩ። ሎሚ እሱ መራሒ ክዛረብ ሰዓት 6 ክዛረብ እንተተባሂሉ ኩሉ ካልእ ተዓፅዩ ኩሉ ሰብ ንዑ ይሰምዕ። እዚ ግበሩ እዚ ንግበር ከምዚ ኮይኑሎ ይብል ድማ ንሕና እውን ብህዝቢ ዝተመረፀ ህዝቢ ዝፈልጥዎም መራሕትና ሒዝና ክንጸንሕ ኣለና። ኣብ ሎሚ ግዜ ድምፂ ሂብና መራሕትና ክንመርፅ ኣብ ዘይንኽእለሉ ግዜ ድማ እዚ ኣገዳሲ ይኸውን። ንምንታይ እዞም መራሕትና ኣብዚ ዝግበር ዘሎ ናይ ለውጢ ግዜ ክቕልቀሉ ዕድል ክንህቦም ኣለና፣ ክነተባብዖም ኣለና። ነቲ ሕማቆም ወይ ኣሉታዊ እንዳረኣኻ ምፅራፍን ምድሃልን ምጥርጣርን ብዓብይ ፀርፍታት ምውራድን ኣይኮነን ዘድልየና። ነቲ ሕማቆም ሸለል ኢልካ ወይ ከዓ ጠቐስ ኣቢልካ ኣሪምካ ነቲ ፀፅቡቕ ናቶም ኣጆኻ ክትብል ኣለካ። ሎሚ መራሕትኻ ብክእለት ብተመክሮ ብብስለት መን እዮም ዝሓሹ ኣብ ቀውጢ ኣብ ሕማቅ ግዜ ከገልግሉና ዝኽእሉ ምባል ክንጅምር ኣለና። ምክንያቱም ከምዚ ኮሮና ቪሩስ ሃንደበት መፂኡ ንኩሉ ነገር ዝፍትነካ ኩሉ ሓይልኻ ዝፍትን ንሕና እውን ኤርትራውያን ነዛ ሃገር ብዝተፈላለየ መገዲ ዝፍትና ኩነታት ክንኣቱ ኢና። ድሕሪ ምውዳቕ ናይ ስርዓት እዚ ወይ ንዕኡ ንምውዳቕ ኣብ ዝግበር ፈተነ ክመፅእ ዝኽእል ሓደጋ የንፀላልወና። ምድላው ኣገዳሲ እዩ ባህላየ ማለት እዩ። እምበኣር እቲ ክብሎ ዝደለኹ ምድላው እዩ። ምድላው መራሕትኻ ምቕራብ፣ መሳለጥያትካ ምቕራብ
ነቲ ኩነታት ተንቲንካ እዚ ክኸውን እዚ ኣይከውንን ኢልካ ንኩሉ ምድላው ምግባር ቻይና ምስ መጻእቲ ሕማም ሸለል ኢላቶ ነይራ ንሓደ ሰሙን ይበሃል ብድሕሪኡ ግን ካብቲ ሕጂ ንህዝቢ ዘንዕዳ ዘሎ ኩነታት ነቲ ህዝባ ብሓፂር ክሳራ ተኸላኺላትሉ ንምንታይ ክበሃል ከሎ ሙሉእ ንሙሉእ ዝኸይድ ስጉምቲ ወሲዳ መን ወሲዱ መንግስቲ ትመራሒ ማለት እዩ ይገበር ኢሉ ማለት እዩ ንኣብነት ሙሉእ ከተማ ካብ ገዛኻ ኣይትውፃእ ምባል ተገይሩ ዘይፈልጥ እዩ ኣይትውፃእ 30 ሚልዮን 40 ሚልዮን ህዝቢ ካብ ገዛኻ ከይትወፅእ ተንክስ ኢልካ ከይትወፅእ ኣብ ገዛኻ ኮፈል ዝመውት ኣብኡ ይሙት ናይ ምልባድ ድክስታይ ክነቕጠጠው ክነብሎ ኣለና ምባል ዓለም ኣገሪምዎ እዩ መጀመርያ ይፀርፎም ነይሩ ንቻይና መሰል ዝገፍዮም ከምዚ ኢሎም ንህዝቦም ኣይትውፃእ ኢሎም ኢሎም ይስሕቁ ነይሮም ሎሚ ግን ቻይና ከምኡ ሳላ ዝገበረት ነቲ ሞት ናብ 3500 ዘይመልእ ዓጊታ ነቲ ሕማም ተኸላኺላ ሚልዮናት ማለት እዩ እንታይ ሚልዮን ጥራይ ኣይኮነን 1400 ሚልዮን 1 ቢልዮንን ፈረቓን ህዝቢ ዘለዋ ሃገር ብ300 ክሳራ ጥራይ ተኸላኺላ ኣብ ውሽጢ 2 ወርሒ ኣሕውያቱ እዚኦም ኤውሮጳ ኣሜሪካ ወይ ምዕቡላት ዝበሃሉ ሃገራት ግን ገና ነዚ ክገብሩ ስለዘይደፈሩ ክሳራታቶም እንዳበዝሐ ይኸይድ ድሮ እቲ ቻይና ዝኸሰረቶ ኣብ ዓጥልያን ሓሊፋቶ ንእሽተይ ሃገር ክንደ 10 ከማን ዘይትመልእ ህዝባ ዓጥልያን ድሮ ነቲ ክሳራ ናይ ቻይና ሓሊፋ ትኸይድ ኣላ ንምቁፅፃሩ ይሸግር ኣሎ ምክንያቱ እቲ ምድላው ቆራፅነት ምእማን ነቲ ዘሎ መንግስቲ ከምቲ ኣብ ቻይና ዝነበረ ኣብ ህዝቢ አንጎል ስለዘይፀንሐ ማለት እዩ ነግፈረግ ስለዝበዝሐ ኣብቲ ክሳራ ኣትዩ እዚ ኩሉ ኣነ ብዛዕባ ሕክምና ይኮንኩ ክዛረብ ኣብ ኤርትራ ሎሚ ከመይ ኣሎ ክዛረብ ኣይክእልን እየ ልዕሌኹም ስለዝፈልጦ ካባና ዝሓሸ ኩነታት ኣብ ኣፍሪቃ ከም ዘሎ ስለንፈልጥ ቀሲና ኣለና ቅሩብ እቲ ቀንዲ ናይ ሎሚ ኣስተምህሮ ግን ኣብቲ ፖለቲካዊ መዳይ ዝፅበየና ዘሎ ንሃገር ከጥፍእ ዝኽእል ኩነታት ዝኩሉ መስዋዕቲ ዝተኸፍለሉ ንባዶ ክገብር ዝኽእል ኩነታት ድሕሪ ሙዳቕ ስርዓት እዚ ክመፅእ ምኳኑ ምድላዋትና ድማ ልክዕ ከምዚ ተላባዲ ሕማም ተዳሊና ክንፀንሕ ንምሕባር እየ ዝመልእኽቲ ገይረ ዘለኹ በዛ ኣጋጣሚ እዚ ካብዚ ሕማም እዚ ብድሓን ክትወፁ ብጥዕና ክትወፁ ከምዚ ኣብዚ ዘሎ ሓደጋታት ከይትበፅሑ ንደቂ ሃገረይ ኣብ ኤርትራ ተቐመጡ ዘለኹም እምነየልኩም ጸሎትና ምሳኹም ኣሎ ጸሎትኩም ድማ ኣይፈለየና ክብሮም ዳፍላየ እዚ ወድሓንኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ ቀፂሉ ዝቐርብ ትሕዝቶና ሰሙናዊ መደብ ስፖርት እዩ ቅድሚኡ ግና ንምዝኻሩ ቀንዲ ነጥብታት ዜና ከስማዕኩም ኮሮና ቫይረስ ኣብ 43 ሃገራት ኣፍሪቃ ከም ዝተረኣየ ውድብ ጥዕና ዓለም ኣፍሊጡ እቲ ውድብ ብ23 መጋቢት ኣብ ዘርግሖ መግለጺ ኣብዘን ሃገራት ምልክታት ናይ ዝተረኣዮም ብዙሕ ሰባት 1396 ከም ዝበፅሐ ጠቒሱ ብዘይካዚ ኣብ ዚምባብዌን ናይጀርያን ብሰንኪ ኮሮና ቫይረስ 2 ሰባት ሞይቶም ኢትዮጵያ ምስ ፍሕፋሕ ኮሮና ቫይረስ ንምግታእ ዶባታ ከም ዝዓፀወት ማዕከናት ዜናት ሃገር ሓቢረን እቲ ሃገር ብነፈርቲ ንዝኣትዉ ገያሾውን ብወፃኢታቶም ን14 መዓልታት ክትውሽብ ምዃና ኣፍሊጣ ናብ 30 ሃገራት ዝካየድ ናይ መጓዓዝያ በረራታት እውን ደው ከተብሎ ወሲና ምስ ፍሕፋሕ ኮሮና ቫይረስ ተተሓሒዙ ኣብ ሓያሎ ሃገራት ኣፍሪቃ ናይ ዕዳጋታት ምምዝባል ይኸትል ከም ዘሎ ምንጭታት ዜና ካብ ዝተፈላለዩ ሃገራት ሓቢረን ብፍላይ ከም መግቢ ዝኣመሰሉ ሃለኽቲ ነገራት ህዝቢ ብብዝሒ ክሽምቶም ይርአ ምስ ምህላው ነጋዶ ክሓብእዎን ብዝተዓፃፀፈ ዋጋ ክሸጥዎን ምጅማሮም እዩ ዝግለጽ ዘሎ ኣብ ኤርትራ እውን ተመሳሳሊ ክስተት ስለ ዝተረኣየ መንግስቲ ተሪር ስጉምቲ ክወስድ ምዃኑ ዘጠንቅቕ መግለጺ ኣውፅኡ እዚ ድምፂ ሬድዮ ኤረና እዩ
ሰላም ከመይ ተቐኒዩ ዝኸበርኩም ተኸታተልትና ከሞት ርሶሉስ መደብ ስፖርት ሒዝናልኩም ቀሪብና ኣለና ናይ ሎም መደብናውን ከም ዝሓለፈ ሰሙን ዝበዝሐ ክፋሉ ኣብዚ ዘሎ ህልው ኩነታት ሕማም ኮሮና ቫይረስ ዘተኮረ ክኸውን እዩ መከታልኩም ብኸብሪ ንዕድም ወዲ 17 ዓመት ኤርትራዊ ሽወደናዊ ኣጥቃዓይ ጳውሎስ አብርሃም ምስ ሽወደናዊት ክለብ ኩዕሶ እግሪ AIK ክሳብ 2023 ንኽፃወት ተስማሚዑ ክለብ AIK ነዚ ዝሓለፈ ሰሙን ምስ ህዝብን ማዕከናት ዜናን ዘላለየቶ ተፃዋታይ ክሳብ 2 ሚልዮን ክሮና ሽወደን ከም ዘውፃእትሉ ይግመት ኣቐዲሙ ምስ ክለብ IF ብሮማፓይ ካርና ክፃወት ፀንሐ ጳውሎስ ኣብቲ ናይ ምልላይ ስነ ስርዓት ንክለብ AIK ካብ ቆልዕነተይ ዝከታተላ ነይረ እቲ ኣነ ከም ሞዴል ገይረ ዝርእዮ ሮቢን ኳይሰን እውን ምስ ዛጋንታ ይፃወት ነይሩ ስለ ዝኾነ ድማ ማልያ ዛ ክለብ ክለብስ ብምብቃይ ሕቡንን ሕጉስን ኣብ ርእሲ ምዃነይ ክብሪ ይስማዓኒ ኢሉ ቅድሚ ሕጂ ከም ሓለቓ ኮይኑ ምስ ሃገራዊት ጋንታ ኤርትራ ተሰሊፉ ዝነበረ ሄኖክ ጎይቶምን ኣባል እዛ ጳውሎስ ተጸምቢርዋ ዘሎ ክለብ AIK ክኸውን እንከሎ ምስ ስጳኛዊት ክለብ ሪያል ሶሲዳድ ኮይኑ ኣብ ላሊጋ ስጳኛ ኣብ ምጽዋት ዝርከብ ኣሌክሳንደር ኢሳቅ ድማ ናይ ኩዕሶ እግሪ ህይወቱ መዛ ኣብ 1891 ኣብ ከተማ ስቶክሆልም ዝተመስረተት ጋንታዩ ፈሊሙ ዝተፈላለዩ ሃገራት ዓለም አንጻር ሕማም ኮሮና ቫይረስ ዘካይዶ ዘለዋ ከቢድ ቃልሲ ኣብ ዝቐጽለሉ ዘሎ እዋን ብርክት ዝበሉ ቤተሰብ ስፖርት ብገንዘቦምን ንዋቶምን ኣብዚ ጻዕሪ እዚ ኣበርክቶ ይገብርለው ወናን ቼልሲ ሩስያዊ ቢልዮነር ሮማን አብራሞቪች ኣብ ስታዲየም ስታንፎርድ ብሪጅ ተደኪኑ ንዝርከብ በዓል 4 ኮኸብ ሆቴሉ እዚ ሕማም ኣብ ትሕቲ ቁፅር ክሳብ ዝኣቱ ሰብ ሞያ ሕክምና ብነፃ ንኽዕርፍሉ ንኣገልግሎት ክፉት ገይሩ ተፃወቲ ክለብ ማንቸስተር ዩናይትድ ዝነበሩ ጋሪ ኔቪልን ሪያን ጊግስን ብወገኖም ብተመሳሳሊ መንገዲ ህይወቶም ኣብ ሓደጋ እትዮም ሕሙማት ኣብ ምእላይን ምክንኻንን ተዋፊሮም ንዘለው ሰብ ሞያ ሕክምና ነቲ ዋንነቶም ዝኾነ ኣብ ከተማ ማንቸስተር ዝርከብ ክልተ ሆቴላት ንዝቕፅል ሒደት ኣዋርሕ ብዘይ ክፍሊት ክግልገልሉ ፈቒዶም ኣለው ወዲ 27 ዓመት ኣይቮርያዊ ኣጥቃዓይ ክለብ ክሪስታል ፓላስ ዊልፍሬድ ዛሃብ ወገኑ ሰናይ ዝገበረ ሰናይ ይረክብ ብዝብል እምነት ተደፊኡ ምስ ካልኣዩ ብምሽራኽ ኣብ ከተማ ለንደን ንኣጋይሽ ብምክራይ ኣታዊ ንዝረኽበሉ 50 ኣፓርትመንታት ኣብ ስራሕ ተጸሚዶም ውዒሎም ናብ መንበር ገዞም ንዕረፍቲ ንምኻድ ዘጸግሞም ሰብ ሞያ ጥዕና ብዘይ ዝኾነ ክፍሊት ንኽጥቀሙሉ ፈቒዱ ናይ ጸጋም ክንፊ ተኸላኸላይ ክለብ ሊቨርፑል አንዲ ሮበርትሰን ኣብ ሃገር ስኮትላንድ ንዝርከባ ንጽጉማትን ሕሙማትን ብነፃ ምግቢ ዝዕድላ 6 ማእከላት ብቐጻሊ ተርንዕ ዝበለ ገንዘባዊ ሓገዝ ይገበር ብምህላው በተን ማእከላት ተሞጊሱ ብመሰረት ሓበሬታ ጋዜጣ ዘ ታይምስ እዚ ሰሙናዊ መልክዕ ደሞዝ 3,000 ፓውንድ ኣታዊ ዝገብር ተፃዋታይ ኣብ ደገፍ ሰናይ ተግባራት ብብዝሒ ነጥፍ እኳ እንተኾነ ኣብ ማሕበራዊ መራኸቢታት ይኹን ማዕከናት ዜና ግን ኣየዋዓውዑን እዩ ኣብ ዶባው ትሪቢዩን ስታዲየም ሲግናል ኣዱና ፓርክ ዓስኪሮም ንክለቦም ዘይቋርጽ ደገፍ ዝህቡ ሕልፋት ደገፍቲ ክለብ ቦሩስያ ዶርትሞንድ ኣብ ከተማ ዶርትሞንድ ንዝርከቡ ብሕማም ኮሮና ቫይረስ በቐሊሉ ክጥቅዑ ዝኽእሉ ኣረጋውያንን ጽጉማትን ዝርከብዎ ክፋላት ሕብረተሰብ ዝተፈላለዩ ኣገደስቲ ነገራት ካብ ዕዳጋ ንምሽማት ይለኣኽዎም ኣለው ተጻዋታይ ሃገራዊት ጋንታ ጀርመን ዝነበረ ኬቪን ግሮይክሮትስ ብሸነኹ እዞም ደገፍቲ ነቲ ንሱ ዝውንኖ ቤት መስተ ከም ቤት ጽሕፈቶም ክግልገልሉ ፈቒዱ ወናኒ ጀርመናይት ክለብ ሆፈንሃይም ዲማትሪ ሆብ ኣብዚ ዘለናዮ ፈታኒ ወቕቲ ዓበይቲ ክለባት ነተን ንኣሽቱ ጋንታታት ገንዘባዊ ሓገዝ ክንገብረለን ግቡእና እዩ ክብል እንከሎ በንጻር ናይዚ ድማ ፕረዚደንት ክለብ ዶርትሞንድ ሃንስ ዮትኪን ቫትከስ ሕማም ኮሮና ቫይረስ ምኽንያት ጌርካ ምስ ካልኦት ተጻይ ጋንታታት ምድንጋጽ ናይ ተወዳደርነት ወይ ድማ ናይ ህልኽ መንፈስ ዘህስስ ዘይቅቡል ተግባር እዩ ብምባል ካብ ብዙሓት ወገናት ሰብኣውነት ዝጎደሎ ዘረባ እናተባህለ ይኹነን ኣሎ ሕማም ኮሮና ቫይረስ ምስ ዝኾነ ይኹን ሰብ ዋላ እውን ስድራ ቤትካ ወይ እውን ፈተውትኻ ይኹን ብኣካል ንኸትራኸብ ብዙሕ ዕድል ስለ ዘይህብ ብዙሓት ስድራ ቤታት ኣብ ኣብያተ ሕክምና ተዓቒቦም ንዝርከቡ መቕረበን ብኣካል ከይደን እግዚኣብሔር ይምሓርኩም ንኽብላውን ተጸጊመን ይርከባ ተኸላኸላይ ቶተንሃም ቤልጅማዊ ቶቢ ኣልደርቫይልድ ንገለ ግዳያት ዝሕማም ካብ ተነጽሎን ጽምዋን እንተድሓንኦምን ምስ መቕርቦም ድማ እንተራኸብኦምን ብዝብል ድርኺት ብደርዘን ዝቝጸራ ላፕቶፓት ኣይፖዳትን ታብሌታትን ክወፊ ወሲኑሎ ንሱ ብተወሳኺ ነቶም መንገዲ ማሕበራዊ መራኸቢታት ዝከታተልዎ 675,000 ሰዓብቱ ተመሳሳሊ ረድኤት ንኽገብሩ ጻውዒት ኣቕሪቡ ወዲ ጋንትኡን ወዲ ሃገሩን ንኣልድራቫይረልድ ያን ቬትሮገን ወገኑ መንግስቲ እንግሊዝ ኣብ ልዕሊ እቶም ሕማም ኮሮና ቫይረስ ብኣግኡ ንምክልኻል ብሞያውያንን ብመንግስትን ንዝወፀ ናይ ጥንቃቐ መምርሒታት ዝጥሕሱ ውልቀ ሰባት ተሪር ገንዘባዊ መቕጻዕቲ ከገድድን እቲ መንገዲ መቕጻዕቲ ዝተኣከበ ገንዘብ ድማ ነቲ ሕማም ንምቁፅጻር ኣብ ዝግበር ዘሎ ጻዕሪ ንኸውዕልን ጠሊቡ
ይኹን እምበር ገለ ብጻውዒት ቬትሮንገን ዘይተሓገሱ ኣፍቀርቲ ኩዕሶ እግሪ ቬትሮንገን ሰሙናዊ ደሞዝካ 100,000 ፓውንድ እዩ ካብዚ ደሞዝካ ምዃኑ ክንደይ ዝኣክል ገንዘብ ንኣገልግሎት ጥዕና ኣበርኪትካ ብምባል እቲ ዝብሎ ዘሎ ገንዘብ ብመቕፃዕ ጥራይ ዘይኮነ ለጋሳት ሰባት ብዘወፊዎ ንዋይ እውን ከም ዝርከብ ብምሕባር ሓውሲ ለጋስ ዳኣኹን ዝብል መልእኽቲ ኣመሓላሊፎምሉ። ስፖርታውያን ዝኾኑ ገበርቲ ሰናይ ጸረ ሕማም ኮሮና ቫይረስ ኣብ ዝግበር ዘሎ ወፍሪ ዓይነታዊ ጥራይ ዘይኮነ ገንዘባዊ ደገፉን ኣብ መሃብ ይርከቡ። ፖላንዳውያት ከዓ ጀርመናዊት ክለብ ባየር ሙኒክ ሮቤርቶ ሌቫንዶቭስኪን በዓልቲ ቤቱ ኣናን ኣብዚ እዋን ኩላትና ኣባላት ሓንቲ ጋንታ ኢና ኣብዚ ሓበራዊ ቃልሲ ድማ ሃየ ንበርትዕ ዝብል መልእኽቲ ብምትሕልላፍ 1 ሚልዮን ዩሮ ወፍዮም። ሌቫንዶቭስኪ ነዚ ገንዘብ ዝሃበ ደቂ ጋንቱ ዝኾኑ ጀርመናውያን የሽዋ ኪሚችን ሊዮን ጎረጽካን ነዚ ቅዱስ ዕላማ ነፍሲ ወከፎም 500,000 ዩሮ ብምብርካት ንኮሮና ንቕላዕዮ ኣብ ትሕቲ ዝብል ቴማ ተበግሶ ድሕሪ ምውሳዶም እዩ። ክልቲኦም ጀርመናውያን ነቲ ዘበገስዎ ፕሮጀክት ኣመልኪቶም ኣብ ዝሃብዎ መግለጺ ንኮሮና ቫይረስ ብሓባር ኮይንና ጥራይና ክንስዕሮ ንኽእል ዋላ እኳ ዘበርከትናዮ ሒደት እንተኾነ ነቶም ግዳያት ዝሕማም ኮይኖም ዘለዉ ወገናትና ዝረድኣ ዘለዋ ኣብ መላእ ጀርመን ዝርከባ ዝተፈላለያ ትካላት ግብረ ሰናይን ሕክምናውያንን ማሕበራውያን ትካላትን ክንሕግዝ ንደሊ ኢና ኢሎም። ነዚ ተበግሶ እዚ ከም ሌሮይ ሳኔ፣ ማትስ ሁመልስ፣ ዩልያን ድራክስለር፣ ዮናስ ሄክተር፣ ቤኔዲክት ሆቨልስን ሰባስቲያን ሮደን ሰዓብዎ ክኾኑ ከለዉ ብሓባር 1.1 ሚልዮን ዩሮ ወፍዮም። ኣባላት ሃገራዊት ጋንታ ኩዕሶ እግሪ ጀርመን እውን ንዘመተ ኣንጻር ኮሮና ቫይረስ ብሓባር 2.5 ሚልዮን ዩሮ ኣዋፂኦም። ነዚ ሓገዝ ኣመልኪቱ ድማ ሓለቓ ሃገራዊት ጋንታ ጀርመን ማኑዌል ኖየር ኣብ ከምዚ ዝበለ ጽንኩር ኩነት ነናሓድሕድና ክንተሓላለን ክንተሓጋገዝን ኣገዳሲ እዩ ኢሉ። ኮኸብ ተጻዋታይ ኣፍሪቃ 2019 ሴኔጋላዊ ናይ ጸጋም ክንፊ ኣጥቃዓይ ክለብ ሊቨርፑል ሳዲዮ ማኔ ንሃገራዊ ኮሚቴ ጸረ ሕማም ኮሮና ቫይረስ ሴኔጋል 41,000 ፓውንድ ክህብ እንከሎ ሓላዊ ልዳት ክለብ ሌስተር ሲቲ ዴንማርካዊ ካስተር ሽማይክል ድማ ኣብ እንግሊዝ ንትርከብ ሓንቲ ናይ ኣረጋውያን ትካል ግብረ ሰናይ 20,000 ፓውንድ ወፊላ። ብዙሓት ተጻወቲ መንገዲ ማሕበራዊ ገጻት ህዝቢ ዕቱብ ጥንቃቐ ክገብር ኣብ ዝጉስጉስሉ ዘለው እዋን ኣጥቃዓይ ኢጣልያዊት ክለብ ኤሲ ሚላን ሸወደናዊ ዝላታን ኢብራሞቪች እዚ ሽግር ኣብ ክንዲ ቪድዮ ምዝርጋሕ ግብራዊ ሓገዝ ዝጠልብ ገዚፍ ጸገም እዩ። ኩላትና ኮይንና ነቶም ብዘይስስዐ ህይወትና ንምድሓን ዝዓይ ዘለው ሰሙያ ጥዕና ንደግፎም። ንኮሮና ቫይረስ ሓቢርና ብምንዳሕ ነዚ ግጥም ብዓወት ንዛዝሞ እዚ ቫይረስ ናብ ዝላታን ተዳእ ዘይመጺኡ ዝላታን ባዕሉ ክኸደዩ ብምባል ኣብ ጎፋንድሚ ናይ ወፍያ ማዕከን ብምኽፋት ኣብ ኢጣልያን ዝርከባ ሆስፒታላት ንምርዳእ ተላዒሉ። ኢብራሞቪች ኣብዚ ክሳብ 1 ሚልዮን ዩሮ ዝበጽሕ ገንዘብ ንምእካብ ዓሊሙ ዘበገሶ ማዕከን ወፍያ ፈለማ ባዕሉ 100,000 ዩሮ ብምብርካት ነቲ ማዕከን ዝባርኾ ክኸውን ከሎ ካብ ካልኦት ሰባት ድማ ክሳብ ሕጂ ኣስታት 300,000 ዩሮ ኣዋህሊሉሎ። ኣብ ዝሓለፈ ሰሙን ገለ ተጻወትቲ ኩዕሶ እግርን ቅድድም ብሽክለታን ብሕማም ኮሮና ቫይረስ ከም ተጠቕዑ ሓቢርናኩም ከም ዝነበርና ዝዝከር ኮይኑ ብድሕሪኡ ኣብ ዝቐጸለ ምዕባለታት ኣሰልጣኒ ኣርሰናል ማይክል ኣርቴታ ጥዕኑ ኣዝዩ ተማሓይሹ ኣብ ጽቡቕ መንፈስ ከም ዝርከብን ኣብ ቤቱ ኮይኑ ድማ ምስ መሳርሕቱ ተጻወቱን ሓለፍቲ ክለቡን ብመንገዲ ቴሌፎንን ቪድዮን ይረኸብ ከም ዘሎ ጋንቱ ኣፍሊጣ። ፈረንሳዊ ብሌዝ ማቱዲ ድሕሪ ዳንኤል ሩጋኒ ካልኣይ ብኮሮና ቫይረስ ተለኽፈ ተጻዋታይ ክለብ ዩቨንቱስ ክኸውን እንከሎ ኣርጀንቲናዊ ኣጥቃዓይ ዛጋንታ ፓውሎ ዲባላውን ምስ ኣፍቃሪቱ ኣርያና ሳባቲኒ ግዳይ እዚ ቫይረስ ከም ዝኾነ ተረጋጊጹሎ። መልከፍቲ ናይ ዲባላ ምስ ተሓበረ ማቱዲ ኣብ ትዊተር ናይ ክልቲኦም ስልብ ምልጣፍ ኣጆኻ ከም ብርሃን ዕንቂ ኣንጸባርቕ ዝብል ኣጸናናዒ መልእኽቲ ልየኽሉ። ኣዲዩን ሓውን ንዲባላ ቅድሚ 2 ቅነ ናብ ኢጣልያ ብምኻድ ንዲባላ በጺሖሞ ብምንባሮም ነቲ ቫይረስ ተሰኪሞም ናብ ኣርጀንቲና ኣትዮም ከይኮኑ ዝሰግአ ፖሊስ ኣርጀንቲና ንኽልቲኦም ኣብ ሆስፒታል ከም ዝውሸቡ ገይሩሎ። ሓለቓ ጋንታ ሃገራዊት ጋንታ ኢጣልያ ዝነበረን ዳይሬክተር ቴክኒክ ክለብ ኤሲ ሚላንን ዝኾነ ፓውሎ ማልዲኒ ከምኡውን ኣብ ክለብ ኤሲ ሚላን ከም ኣከፋፋሊ ዝጻወት ውላዱ ዳንኤል ማልዲንን ኣብ ዝገበርዎ ሕክምናዊ መርመራ ውጽኢቶም እወታዊ ኮይኑ ጸኒሑ። ምስ ቻይናዊት ክለብ ሻንዶግ ሉኔንግ ኣብ ምጽዋት ዝርከብ ናይ ቅድማ ኣከፋፋሊ ክለብ ኤቨርተንን ማንቸስተር ዩናይትድን ዝነበረ ወዲ 32 ዓመት ቤልጅማዊ ማርዋን ፌላኒ እውን ተሰካሚ ኮሮና ቫይረስ ከም ዝኾነ ተረጋጊጹሎ። ፕረዚደንት ክለብ ሪያል ማድሪድ ዝነበረ ሎሬንዞ ሳንዝ ብሰሪ ኮቪድ-19 እናተባሃለ ዝጽዋዕ ዘሎ ሕማም ኮሮና ቫይረስ ኣብ መበል 76 ዓመት ዕድሚኡ ዓሪፉ። እዚ ኣብ 9 ሰዓታት ፕረዚደንት ዛስፓኛዊት ክለብ ኮይኑ ዘገልገለ ሳንዝ ኣብ ፈለማ በቲ ቫይረስ ከም ተለበደ ምስ ተረጋገጸ ኣብ ክንዲ ኣብቲ ብሕሙማት ተጨናኒቑ ዘሎ ትካላት ጥዕና ስጳኛ ዝእለ ንኻልኦት ዝደኸሙ ቦታ
ክገድፍ ክብል ኣብ ገዝኡ ተወሺቡ ክጸንሕ እኳ እንተመረጸ ድሒሩ ትሕማም ምስ በርቱዕ ግን ኣብ ሆስፒታል ክዕቆብ ተገዲዱ ነይሩ። ን8 መዓልታት በቲ ሕማም ድሕሪ ምስቓዩ ድማ ህይወቱ ሓሊፉ። ብዘይካ ሳንዝ ንመንእስያት ተጻወቲ እስጳኛዊት ክለብ ኣትሌቲኮ ፓርታዳ ኣልታ ዘዕልም ወዲ 21 ዓመት ኣሰልጣኒ ፍራንቸስኮ ጋርሽያውን ብዕድመ ዝነኣሰ ብሕማም ኮሮና ቫይረስ ህይወቱ ዝሰኣነ ውልቀ ሰብ ኮይኑ ጋርሽያ መርመራ ዝተገብረሉ እዋን ናይ ደም ካንሰር እውን ዝተረኽቦ ክኸውን ከሎ እዚ ካንሰር ድማ ናይ ምክልኻል ዓቕሙ ዳኺሞ ስለ ዝጸንሐ ብቐሊሉ ግዳይ ሞት ኮሮና ቫይረስ ክኸውን ከም ዝኸኣለ ሓካይም ሓቢሮም። ትሬይ ቶምኪንስ ዝተባለ ኣባል ክለብ ኩዕሶ ሰኪዔት ሪያል ማድሪድ ብሕማም ኮሮና ቫይረስ ብድሕሪ ምልባዱ እታ ጋንታ ብመሰረት ኣብ ኩለን ሃገራት ዝስራሓሉ ዘሎ ኣገባብ ብምልኦም ናይ ኩዕሶ እግሪ ሰኪዔትን ኢድን ተጻወታ ን14 መዓልታት ኣብ ቤቶም ክውሸቡ መምርሒ ኣመሓላሊፋ ነይራ። ይኹን እምበር ኣጥቃዒዛ ጋንታ ሉካ ዮቪች ነዚ መምርሒ ብምጥሓስ መዓልቲ ልደት ኣፍቃሪቱ ንምጽምባል ናብ ሃገሩ ሰርቢያ በሪሩ። ኣብ ሰርቢያ እውን ዝኾነ ካብ ካልእ ዓዲ ናብቲ ሃገር ዝመጸ ሰብ ን28 መዓልታት ኣብ መንበሪኡ ብውልቁ ክውሸብ ኣለዎ ዝብል ሕጊ እኳ እንተሎ ዮቪች ግን ነዚ እውን ኣይኽበሮን። ብመሰረት ንሱ ኣብ ማሕበራዊ መራኸቢታት ዘርግሖ ስእሊ ኣብ ጎደናታት ከተማ ቤልግሬድ እዩ ተራእዩ። ቀዳማይ ሚኒስተር ሰርቢያ ኣና ብራምቢች ሚልዮናት ዩሮ ዝድልቡ ንህዝቢ ሕማቕ ኣርኣያ ዝኾኑን ንመምርሒታት ባዕለ ውሸባ ድማ ዝጥሕሱን ተጻወቲ ኣለውና ብምባል ነቲ ተጻዋታይ ስሙ ከይጠቐሰ ክወቕሶን ከሎ ሚኒስተር ውሽጣዊ ጉዳያት ሰርቢያ ኔቦይሳ ስቴፋኖቪች ድማ ንሕጊ ባዕለ ውሸባ ዝጠሓሰ ሰብ ካብ 1 ክሳብ 12 ዓመታት ማእሰርቲ ይጽበዮ። ሃብታም ወይ ድማ ዝና ዘለዎ ስፖርታዊ ስለ ዝኾንካ ካብ ቤት ማእሰርቲ ናጻ ኢኻ ማለት ኣይኮነን፣ ወይ ሕጊ ከኽብሩለዎም ወይ ድማ ኣብ ቤት ማሕቡስ ክዳጎንለዎም ኢሉ። ዮቪች ቦገኑ ብዝያዳ ናይቶም ኣብዚ እዋን እዚ ዓብ ታሪክ ሰርሑ ዘለው ጀጋኑ ሰብ ሞያ ሕክምና ስመይ ብተደጋጋሚ ኣርእስቲ ኮይኑ ይለዓል ብምህላው ኣዝየ ይሓዝን። ኣብ እስጳኛ ብዝገበርክዎ መርመራ ካብዚ ሕማም ናጻ ኮይነ ምጸናሕኩ ነቲ ብኸቢድ ተሃሲሱ ዘሎ ህዝበይን ስድራይን ከጸናንዕን ክሕግዝን የመጽእ። ኣብዚ ምስኣተኸውን ተመርሚረ ነጻ ኢኻ ተባሂለ። ኣብ እስጳኛ ናብ ሱፐርማርኬት ይኹን ቤት መሸጣ መድሃኒት ክትከይድ ይፍቀደካዩ። ኣብ ሰርቢያ ግን ኣብ እዋን ባዕላዊ ውሸባ ሓደ ሰብ እንታይ ክገብር ከም ዘለዎ ብዝምልከቶም ሰብ ሞያ መምርሒ ኣይተዋህበንን። ስለ ዝኾነ ድማ ነቲ ሕጊ ብዘይ ምፍላጥ ኣየኽበርክዎን፣ ብዝፈጸምክዎ ጌጋ ድማ ንመላእ ህዝቢ ሰርቢያ ይቕሬታ ይሓትት ኢሉ። ወላዲ ናይዚ ወዲ 22 ዓመት ተጻዋታይ ሚላን ዮቪች ብሸነኹ ወደይ እንተ ደኣ በዲሉ ምዚ ሰበስልጣን ሰርቢያ ዝህብዎ ዘለው ምጉት ይሰማምዐ፣ ንሱ ብሕጊ ገበነኛ ኮይኑ እንተ ደኣ ተረኺቡ ናብ ቤት ማእሰርቲ ከኣትለዎ። ይኹን እምበር ናብዚ ምስ መጸ ኣብ ገዛ ይኮፍ ኢሉ ኣፍቃሪቱ ሶፍያ ነፍሰ ጾር ብምዃና ዕለተ ልደታ ኣብ ደገ ክጽምብልዎ ስለ ዘይከኣሉ ኣብ እስጳኛ ዝተላዕልዎ ስእልዮም ዘርጊሖም ብምባል ውላዱ ነቲ ገበን ከም ዘይወዓሎ ገሊጹ። ፕረዚደንት ኢጣልያዊት ክለብ ብሬሽያ ማሲሞ ቼሊኖ ናይዚ ዓመተ ስፖርት ውድድር ሴሪኣ ክስረዝ ኣተሓሳሲቡ። ንሱ ኣብ ዘለናይ እዋን ኮንካ ብዛዕባ መቐጻል ውድድር ሴሪኣ ክትሓስብ ኣይግባእን እዩ። ኣቱም ሰባት ናብ ክውንነት ንምጻእ እዚ ፌራዩ ደጊም ኣብዚ ዓመተ ስፖርት ኩዕሶ እግሪ ንምጽዋት ኣይከኣልን እዩ። ሓደ ሰባት ብዛዕባ ዘሎ ኩነታት ብግቡእ ኣይተሰቀሮምን ዘሎ፣ እዚኦም ድማ ካብዚ ቫይረስ ንላዕሊ ይኸፉ። ነዛ ዝተረግመት ዋንጫ ክወስዳ ዝደሊ ወገን እንተ ደኣ ኣሎ ኮይኑ ድማ ይውሰዳ፣ ኩሉ ነገር ኣብቂዕዩ ብምባል ኩለን ጋንታታት ውድድር ክቐጽላ ኢለን ክሓስባ ከም ዘይብለን ኣገንዚቡ። ዩ ዊል ነቨር ወክ ኣሎን ወትሩ ኣብ ጎኒ ኸለኹ እትብል መዝሙር ወይ ድማ ደርፊ ካብ ሱሳታት ኣትሒዞም ደገፍቲ ሊቨርፑል ነተጻወቶም ንምትብባዕ ዝጥቀሙላ ዜማያ። ዝሓለፈ ዓርቢ ግን ብደገፍቲ ሊቨርፑል ኣብ ስታድዮም ኣንፊልድ ዘይኮነት ተዘሚራስ ብኻልኦት ኣካላትን ኣገባብን እያ ተዘሚራ። ብመን ዶ ትብሉ ኣለኹም? ኣብዚ ከባቢ 340,000 ሰባት ብሕማም ኮሮና ቫይረስ ተለቢዶሙሉ ዘሎ እዋን ኣብ መላእ ኤውሮጳ ዝርከባ ልዕሊ 180 መደበራት ራድዮ ነዛ መዝሙር እዚኣ ኣብ ተመሳሳሊ ግዜ ልክዕ ሰዓት 10:45 ቅድሚ ቀትሪ ብሓባር ብምፍናው ንግዳያት ናይ ዝሕማም ኣብ ጎንኹም ኣለና ኢለኖም። ዝኸበርኩም ሰማዕትና ነዚ ዕለት እዚ ተዳልዩ ዝነበረ መደብ ስፖርት ኣብዚ ተፈጺሙሎ። ስለምከታልኩም ደጊምና ንመስግን። ሰላም።